የሕዝን የብኪ። ሓደ ካብቲ ሓደ ምሒር ዝገደዱ፣ መሬት ከይወግሐ መጋርያ ዝኣጉዱ፣ ሰኣን ስኒት ፍቕሪ ገዛ ብገፊሑ፣ ሕጂ ደሞ ሓይሽ እምቦኦም ፈሪሱ። ሽሻይ እናፈሰሰ ጎደሎ ዘይብሉ፣ በዚሑ ስስዐ ንዓይ ንዓይ ይብሉ። ኣመና ጭካኔ ገበናዊ ተግባር፣ ከብድኻ ክትመልእ ብሓሶት ምምስካር። መስተንክር መስተንክር ናይዛ ዓለም ነገር፣ መስተንክር መስተንክር እዩ ናይ ወዲ ሰብ ነገር። ናይዛ ዓለም ነገር ጉዳም እዩ መስተንክር። ናይ ወዲ ሰብ ነገር ጉዳም እዩ መስተንክር። መስተንክር መስተንክር ናይዛ ዓለም ነገር፣ መስተንክር መስተንክር እዩ ናይ ወዲ ሰብ ነገር። ኣሃ፣ እሞ ንስኽሲ? እወ ኣነ። ወድዮ እባ። ኣነ ሊድያ፣ እተን ካልኦት ኩለን ንምንታይ ኣብዚ ህይወት ኣትየን ትፈልጥዮ ነገር የብልክን። በል ክትፈልጥ፣ እዛ ጓል እዚኣ ናብ ገዛና እንተ ደኣ ኣትያ፣ ብርሃን ኣይኮንኩን። ክላ ትም በል። እንታይ ኮይነ ዘይጭነቕ? እዚ እኮ ግቡእ እዩ። ደቂ ሓወይ ማለት ከኣ ደቀይ ማለት ዶ ኣይኮንኩን? ስምዒ እስከ። ሰናይ ደሓን ዲኻ? ደሓን ዲኻ ከኣ ትብለኒ ኣለኺ? ኣነ ብስራሕ ዝቖጸርኩኺ ክትሰርሒ ድዩ ዋላ ወረ ከተቋጻጽሪ? ናይ ወዲ ሰብ ነገር ጉዳም እዩ መስተንክር። ሰናይ ትጋገ ኣለኻ። ኣነ መጓጻጽሒት ወረ ኣይኮንኩን። እቲ ነኮይ ተዛረብክዮ ብዛዕባይን ብዛዕባ ሊድያን ደኣ እሞ መዘናግዒ ዜና ድዩ ነይሩ? እንታይ ከለኩም ወረ ምስኡ ተዛረብ? መልስለይ እባ። መባጻጽሒት ወረ ኣይኮንኩን ዶ ክትብልኒ ኣይጸናሕክን? ተራስቕትሊ። ሕጂ እውን ከባጻጽሕ ኢለ ኣይኮንኩን ነጊረዮ። ምስ ሰናይ እንታይ ኢኹም ኮይንኩም? እንታይ ኣጋጢሙኩም ምስ በለኒ፣ ኣነ ምሳይ ወላ ሓንቲ መደብ የብሉን። ምስ ሓንቲ ሊድያ ትበሃል ሰብ ጥራሕ እዩ ዘሎ መደቡ ኢለዮ። እሞ ጠንቋላይ እዩ። እ? ንሊድያ ብሽማ ጥራይ ፈሊጥዋ? መን እንተወይቲ ኢሉኒ ነጊረዮ። ደሓር ከኣ ክሕብሮ ከለኹ እውን ኮኒ ርጉጽ ነገር ከም ዘይኮነ እውን ነጊረዮ ሽዑ። ኩሉ ሓደ። እንታይ ኣለኪ ጥር ኢሉ ምስኡ ተዛረብ። ጉዳይ ተሊኪ ምሳይ ፊት ንፊት ዘይትዘራረቢ። ቅድሚ ሕጂ ከኣ እኮ ኣጠንቂቐኪ ነይረ እየ። እወ። እሞ እንታይ ደኣ? ብዘይ መደበይ ከተዛርብኒ ደሊኺ? ደሓር ከኣ እኮ ናተይ ናትክን ጉዳይ ከም ዘይከውን ስለ ዝፈለጥና ብኣጉ ዓጺና ኢና መስለኒ። ብዛዕባኡ ደሞ እንታይ ኢለ እታ ሰናይ? ብዛዕባኡ ተዛሪብኪ እንዲኺ? ደሓር ከኣስ ኣነ በይ ውዕል ምስ መን ውዕልሲ ንሱ ደይኮን ከተጻሪ ትውዕል ዘለኺ? ኣነ ምስ መን እኸይድ ኣበይ እኸይድ ንዓኺ ዋላ ሓንቲ ይምልከተክን እዩ። ሕራይ ዶ? በቃ ሕራይ። ካብ ድሕሪ ሕጂ ንዓይ ዝምልከት ዘበለ ነገር ብኻልእ ሰብ ከይሰምዖ። ሕራይ ዶ? ሳሌም፣ እዚኣ ናይ መወዳእታ እያ። ድሕሪ እዚ ሕጂ ናተይ ጉዳይ ንስኺ ተዛረብክዮ፣ ብኻልእ ሰብ ታድኣ ሰሚዐዮ፣ ናተይ ናትክን ርክብ ከም ኣስራሕን ከም ሰራሕተኛን ክብተኽ እዩ። ሕጂ ኪዲ ስራሕ ክግበሪ፣ ኣነ ኣብታ ውሽጢ ሃገር በጺሐ ክመጽእ እየ። እሞ ኣብዞም ብሕጂ ንቖጽሮም ሰራሕተኛታት፣ ኣብቶም ሞያ ዘድልዮም ጥራይ ዘይኮነ፣ ኣብቶም ሞያ ዘየድልዮም ምጽራይ ጌርና፣ ደቂ ስዉኣትን ጽጉማትን ከነምህርን ክንሕግዝን ከም መደብ ሒዝና ኣለና። ኣብ መወዳእታ፣ ኣሰራርሓን ዓቕሚ ሰብናን ንውስኽ ስለ ዘለና፣ እተን ነእትወን ዘለና ማሽናት እውን ካብተን ናይ ቅድሚ ሕጂ እተፈልያ ስለ ዝኾና፣ ኣካይዳና ካብቲ ዝጸንሐ ኣማዕቢልና ክንከይድ ይግባእ። ምኽንያቱ፣ ዓቕሚ ሰራሕተኛታትን ጠለባት ዓማዊልን ብሓፈሻ ኸኣ ዓቕሚ ናይዚ ትካል ብተዓጻጸፊ ይውስኽ ስለ ዘሎ፣ ኣካይዳና ክንቅይር ናይ ግድን እዩ። ካብዚ ዝመጸናዮ ድዩ ወይስ ሓድሽ ሒዝናዮ ዘለና መደብ? ሓድሽ ሓሳብ ወይ ርእይቶ እንተለኩም ክሰምዕ። ኦኬ፣ ኣሮን። ኩሉ እኮ እቲ ዝበሃል ተባሂሉ እዩ፣ ግን ሓደ ሓደ ነጥብታት ኣለዋ ክለዓላ ኣለወን ኢለ ዝሓስብ ማለት እዩ። ቀዳማይ፣ ጥንቃቐታት ንብረት ኣብ ሰራሕተኛታት ጸኒሑ እዩ። ሕልፍ ሕልፍ ኢሉ ግን ሸለልትነት ክረአ ጸኒሑ እዩ። ምስ ምምጻእ ናይዘን ሓድሽ ማሽነሪታት ዝከታተለን ኣባል ክህሉ ኣለዎ፣ ነዘን ማሽነሪታት ማለት እዩ። ካልእ ብዛዕባ እዘን ማሽነሪታት ከኣ ግድን ትምህርቲ ክወሃብ ክኽእል ኣለዎ ኣብ ልዕሊ እዞም ሰራሕተኛታት ማለት እዩ። ካልኣይ ድማ ሰራሕተኛታትና ወሲኽካ ሰዓታት ናይ ስራሕ ምንዋሕ ዝሓሸ ኮይኑ እዩ ዝስምዓኒ። ምኽንያቱ ጠለባት ብኡ መጠን ይውስኽ ምህላዉ ሰዓታት እውን ክውስኽ ናይ ግድን እዩ። እንደገና፣ ሕግታት ኣብ ስራሕ ዘሎ ንሰራሕተኛታትና ምሕባር ጽቡቕ እዩ። መጀመርያ መጠንቀቕታ ንህብ፣ ብድሕሪኡ እውን ስጉምቲ እናወሰድና ንኸይድ ማለት እዩ። ሳልሳይን ናይ መወዳእታን፣ ኣታዊታት ንምግምጋም ንኽጥዕም ነፍሲ ወከፍ ዝኣቱ ኣታዊታት ሕሳብ ኣታዊታት ንምግምጋም ካብ ቅሙጥ ሕሳብ ዘይምትንካፍ ማለት እዩ። ምኽንያቱ እቲ ኣታዊታትና መታን ክንፈልጥ ማለት እዩ። እዚአን እየን ነይረን እተን ሓሳባት ነጥብታት ናተይ። ካልእ ብሓባር ስለ ዘለና እንዳተኣራረብና እንዳቀየርና እቲ ዘድሊ ነገራት ንኸይድ ማለት እዩ። ብጣዕሚ ጽቡቕ። ሙሴ፣ ካብዚ እንታይ ርእይቶ ኣለካ? እወ፣ ኣነ እኮ ኣብታ ናተይ ጉዳይ እየ ክጸቅጥ። እቲ ዝጸንሐ ኣካይዳ ብጣዕሚ ጽቡቕ እዩ ዘሎ። ኣነ ግን ቁሩብ ቅሬታ ዘላትኒ ኣብቲ ጸብጻብ ምድላው ማለት እዩ። እሱ ድማ ምስቲ 30 ፐርሰንት ምውሳኽ ናይ ዓማዊልና ጸብጻብ ኣብ ሰሙን ዝዳሎ ነበረ ኣብ ክልተ ሰሙን ተዝዳሎ በሃላይ እየ። ካብኡ ዝተረፈ ግን ምድግጋም ከይከውን፣ ብሩኽ ምጅማር ስራሕ ጥራይ ይግበረልና። ጽቡቕ። ኩሉ እኮ ኣሮን ኢልዎ እንድዩ። ዝያዳ ኣነ ከተኩረሉ ዝደሊ ከኣኒ ኣብ ኣተሓሕዛ ሰራሕተኛታትናን ኣባና ዘለና ተወፋይነትን እዩ። ኩሉ ኣብዚ ዝምርኮስ ኮይኑ ይስምዓኒ። ሰራሕተኛታትና እንድሕር ብስጡም ደኣ ስርሖም ሰሪሖም፣ ኣብ ዝሓጸረ እዋን ርግጸኛ እየ ለውጢ ክመጽእ እዩ። ተወሳኺ ንዓሚል ዘለና ክብሪ ዋላ እኳ እንተጸንሐ ዝያዳ ግን ክውስኽ ማለት እዩ። ካልእ ዘድልየና ነገራት ብኣግኡ ክጥለብ ኣብ ስራሕና ምእንታን ከይዕቅጸና። ዝተረፈ ግን ከምቲ ኣሬ ዝበሎ ኣብ ስራሕና ከድና ንርእዮ ይኸውን። ሕራይ ጽቡቕ። ባና፣ ኣብዚ ገዛ ከም ጠቕላሊ ሰክረታሪ መጠን ምስ ኩሎም ከኣ ስለ ትራኸቢ እንታይ ሓሳብ ኣለኪ? ብኣይ እኳ ኩሉ ጽቡቕ እንድዩ ዘሎ፣ ሓንቲ እያ እታ ክትዕረ ኣለዋ ዝብል ንኣሮን ከማን ነጊረዮ ነይረ። መምልእ ናይ ፎርም ብፒሮ እንድዩ ዘሎ፣ እሱ ከኣ ምስ 10 ግዜ ምድምሳስ ምድንጋራት ይፈጥር ስለ ዘሎ፣ እሳ ክትቅየር ኣለዋ ሓደ። ካልኣይ ከኣ ንብረት ደንጒና ዝብል ጥርዓን ናይ ዓማዊል፣ እዚ እውን ክመዓራረ ኣለዎ። ሕራይ ጽቡቕ። እሞ እዚ ኩሉ ክበሃል ዝጸንሐ ንሕና ክንገብሮ ዘለና ስለ ዝኾነ ጽቡቕ እዩ። ግን ናብ ሰራሕተኛታት ቅድሚ ምኻድና ንሕና ኸኣ ኣብ ስራሕና ከመይ ኣለና? እቲ ዘርኢኻ ትዓጽድ። ስለ ዝኾነ ሰራሕተኛታትና ኸኣ ንሕና ዝሃብናዮም እዮም ክኾኑ። ስለዚ ኣብ ነፍሲ ወከፍ ንሰርሖ ስራሕ ጥንቃቐ። እታ ንእሽተይ ንጣር ሓውያ ጫካ ምሉእ ተቃጽሎ። ብንእሽተይ ጌጋ ኸኣ ዓቢ ጸገም ክመጸና ስለ ዝኽእል ጥንቃቐ ከድልየና እዩ። እንታይ ዝብል ምስላ ኣሎ? ዝሓበረ ሓፋሽ ዓጋቲ ይብሉ። ክንሓብር እንተኾይንና ኸኣ መጀመርያ ተገድሰና ፍቕሪ፣ ምክብባር፣ ምጽውዋር፣ ተገዳስነት ክህልወና ኣለዎ። ተወሳኺ ሓሳብ ወይ ርእይቶ እንተዘይብልኩም፣ እዘን ኣዳልየን ዘለኹ ወረቓቕቲ ከተንብብወን ክህበኩም። ጽቡቕ። ኦኬ። ሕራይ እሞ። ሄሎ ሰናይ። ሊዱ፣ ከመይ? ጽቡቕ። ስራሕ ከመይ ኣሎ? ስራሕ ደሓን እዩ። ተላጥፊ ኢኺ። ኣለኹ። እሂ ሊዱ፣ ኣቐይመኪ ድየ? ኣይተቐየምኩን። ዋእ፣ ኣታ ሰናይ እንታይ ደኣ ኾንካ? እሞ ደኣ እንታይ ክብል እየ? ብዙሕ ግዜ እንድየ ደዊለልኪ። ኣጋጣሚታት እዩ። ሓንሳብ ኣብ ቦርሳይ ነይራ ኣይሰማዕኽዋን፣ ሓንሳብ ከኣ ቻርጅ ትገብር ነይራ። ኩሉስ ኣጋጣሚታት እዩ። ተመሊሰ ዘይምድዋለይ ግን ሶሪ። ኖ፣ ጸገም የብሉን። እሞ ክንራኸብ ንኽእል ዲና? ጸገም የለን። ሎማዓንቲ እኮ ብዘይ መደብ ከይኮነኩሞኒ፣ ጽባሕ ግን ምተራኸብና ነይርና። ሓቂ ዘረባ፣ ኣነ እውን ሎማዓንቲ ቆጸራ ኣለኒ። ጽባሕ ግን ጸገም የብሉን። ጽቡቕ ደሓን። ጽባሕ ክድውለልኩም ኣብቲ ናይ ምሸት። በቃ ሓራይ። ኦኬ። ቻው ሊድያ፣ ቻው። ቻው ሰናይ ሓወይ፣ ቻው። ሕጂ እሞ ብዛዕባ ፍቕሪ ተዛሪብካ ንኽጽለል እንዴ? ሕማም። እሞ ኸ ደኣ ኣኼባ ከመይ ነይሩ? ስማዕ እንዶ ሓተካ፣ ሎማዓንቲ ደኣ ኣነ ስለ ዝነበርኩ ድየ ኣኼባ ቀልጢፉ ተወዲኡ? እገርመኪ እኮ እዩ። እዛ ጠባቕ ከም ናይ ሎሚ ገይራ ኣብ ማይ ደኣ ተወታ ጭዋ መሲላ ኣይትፈልጥን እያ። ኣነ ኸኣ እኮ ገሪሙኒ እዩ። ኣነ ብዝኾነ ኣኼባ ምስ ተባሃልኩ ክልቲኦም ክካትዑ ምሉእ መዓልቲ ከውዕሉኒ እዮም ኢለስ መዲበ እየ ነይረ ኣብቲ ኦፊስ ክውዕል። እንታይ ፈሊጠላ ግን ዲኺ ተመኒዋ ይመስለኒ ሎምሲ። እንታይ ደኣ ኸባ ቀልጢፍካ ምጸኒ ኢልክኒ? እዋ፣ ንዓ ኮፈል፣ ኮፈል፣ ንዓ ኮፈል። ነዚ ዝወዓለካ ናይ ኣኼባ ጸቕጢ ገለስ ሪላክስ ከድልየካ እንድዩ። እዋ፣ ክሳብ ክንድዚ ደኣ እንታይ ድዩ? ኣነ ኣብ ቅድሚኣ ሰሓቕ ከይሞልቀኒ እየ ዝፈርሕ ዘለኹ። እንታይ ድዩ ንገርና እንዶ። ኣታ ክነግረካ እንዴ፣ ዓቕሊ እንዶ ግበር። ዋ፣ ስማዕ እንዶ። እዛ ጠባቕ ሓፍትኻሲ ዓርኪ ሒዛ እያ መስለኒ። ዓርኪ? እንታይ ክትዛረብ ዘለኻ? ናይ ምንታይ ዓርኪ? ድዒ፣ ኩሉ ዘረባኦም ከምኡ እዩ ነይሩ። ዋ፣ ሕሰቦ እሞ። ንዳናይት ኣብ ፍቕራዊ ጉዕዞ ኣትያ። ዋላ ከም ስእሊ እኮ እየ ርእሰይ ክቆርጾ ዘይከኣልኩ ዘለኹ። ፈጺሙ ምምጻእኒ። ዋ። እንታይ ክዛረብ ዘለኻ? ከምዛ ዝብለካ፣ ጽናሕ ብቻ ስማዕከይ። እስከ ሃቦ ንሰምዖ። ሰምዓ ኮሸምሸም ክትብል። ኣነ እውን ብዘይ ቀልዓለም ግዜ ምሳኻ ከሕልፎ ከለኹ ሕጉስቲ እየ ዝኸውን። ስለዚ ክንራኸብ ንኽእል ኢና። ያ፣ ኤኒ ታይም፣ ድሕሪ ሰዓት 6 ዝሕዘኒ ዓርኪ መሓዛ ስለ ዘይብለይ ስናጻ እየ። ሓራይ፣ ሓራይ፣ ባይ። ኢለሊ ኣነ ስምዓዮ ጽቡቕ ጌርካ ስኻ። ኣይገርመካን? ዋ፣ ኣቲ ባኒተይ ምግራም ጥራይ ድዩ? ዳናይት ምስ ወዲ ናይ ፍቕሪ ዕሽወሽ ገለ ክትጅምር? እኮ፣ ኣታ ደሓን ናታሞ ግደፎ። ኣነ እቲ ምስኣ ዘዕልል ዘሎሲ ከመይ ኮን ዝበልዎ ኢለስ ብዛዕባኡ እየ ዝሓስብ ዘለኹ። ኣቲ ንዕበል ሕራይ ቀስ በለ ከይትሰምዓኪ ኣብ ዓባይ ትበሊ። እዚ መዓልቲ ፈሊኻ ይድዕለሉ ሕራይ ዶ? ሕጂ ስራሕ ክትረስዕ። መደብ። ቻው ሰሓወይ። ሮ መዓልቲ። ዋ፣ ንዓይ ኣብዚ ኸባቢ ኣቢልኩምኒ ገለ እንድየ ክሰምዕ ጽንሕ ኢለ። ባባ፣ ምስ ባና ሓፍተይ ተራኺብና ነይርና። ጽቡቕ። ጽቡቕ እዛ ጓለይ። ከመይ ኣላ እሞ? ደሓን ደላ? ደሓን። እንታይ ኣሎ ሓድሽ ነገር? ዋ፣ ሓድሽ ነገር ደኣ እንታይ? ኣነ ብዛዕባ ባና ዘይፈልጦ ነገር ኣሎ ድዩ? ከመይ ማለት? ከመይ ማለት ደኣ? እስኻ ትፈልጦ ኣነ ዘይፈልጦ ነገር እንታይ ኣሎ ድዩ? ኣንቲ ቆልዓ፣ እንታይ ኢኺ ነዚ ዘረባ ሕንክርክርክርክር ተብልዮ ዘለኺ? እንታይ ኣሎ ሓድሽ ነገር ምባል ዶ ይሕሸክን ካብ ትፈልጦ ዶ ንስኻ ትፈልጦ እንዳበልኪ ነዚ ዘረባ ተሓማትኽዮ? እንታይ ዘረባ እዩ እዚ? እወ፣ ኣቦኺ ብዛዕባይ ጽቡቕ ገይሩ እዩ ዝፈልጥ። ስለዚ ነቦኺ ብዛዕባይ ሕተትዮ ስለ ዝበለትኒ እየ ዝሓተካ ዘለኹ። እንታይ መበገሲ ዕላል ረኺብክን ደኣ እንዲኽን ስጋዕ ክንድዚ በጺሕክን መዘራረቢ ረኺብክን ኣበይ ተራኺብክን ኢኽን? ብገለ ገለ ዕላል ዝመጸ ብዛዕባ መሓዛ ኣርእስቲ ጌርና ነዕልል ኔርና። መሓዛኺ እኮ ነብሰይ ሸይጣ እያ ትነብር ተበልኳ፣ ልክዕ ከምዛ ነብሪ ኮይና ነጢራ እያ ክትጎብጠኒ ደልያ። እዋ። ታሪኽ መሓዛይ ማለት ታሪኸይ እዩ ኸኣ ኢላትኒ። እንታይ ገይራትኩም እያ እዛ ቆልዓ ኣንቲ? ሰላማ ዘይትህብዋ፣ ካልኣ ዘይኣኽላ፣ እንታይ ኢኹም ረኺብኩም? እንታይ ወሪዱኩም? ባባ፣ እንታይ ድዩ እቲ ነቦኺ ሕተትዮ ዝበለትኒ? ሳሌም ጓለይ፣ ባና ሓፍትኺ ኣዴኺ ከይትኹረየኒ ኢለ ምስ ካልእ ስድራ ከም ዘቐመጥኩዋ ትፈልጢ ኢኺ። በዚ ኸኣ ንኸኣኒ ደገ ደገ ክብል ብዛዕባ መገሻይ ጥራይ ስለ ዝገብር ዝነበርኩ ክከታተል ኣይከኣልኩን። ልክ እዚኣስ ከም ሓንቲ ጊላ ካብ ሓደ ስድራ ናብ ሓደ ስድራ፣ ካብ ሓደ ስድራ ናብ ሓደ ስድራ እንዳተናጠረት ሕማቕ ህይወት እያ ተሕልፍ ነይራ። በዚ ምኽንያት እዚ እየ ኸኣ ንህልኪ ኣንፈታ ስሒታ ናብ ምንዝርና ተዋፊራ ዝነበረት። መን? ባና? እወ ባና። ንነዊሕ እዋን ከም ምንጪ እቶታ ገይራ ክትጥቀመሉ ጸኒሓ። ሕጂ ድሕሪ ሞት ኣዴኺ እንተረኣኽያ፣ ጽቡቕ ህይወትን ሰላማዊ ህይወትን ተሕልፍ ዘላ ኮይና ክትስምዓኪ ትኽእል። ባና ግን እሞ ሓቃ እንድያ ደኣ፣ ቁስላ እንድየ ደኣ ጎዲኤያ። ጎዲእክያ እወ። ሳሌም፣ መሓዛኣ እውን ኣካል ናታ ስለ ዝኾነት፣ ነቲ ህይወት ኣትያቶ ስጋብ ሕጂ ትቕጽሎ ኣላ። መሓዛኣ ጸሪፍክላ ማለት ከኣኒ ንዓኣ ጸሪፍክያ ማለት እዩ። ባባ፣ እዚ ኩሉ ግን ስለምንታይ እስኻ ዘይነገርካኒ? ኣነ ደኣ እሞ ከመይ ገይረ ክፈልጥ? ኣየናይ ቁም ነገር ኮይኑ እሞ ብዛዕባ እዚ ክነግረኪ? ሰብ ከኣ ሰነፍ እንተ ደኣ ኮይኑ እኮ ብዛዕባ ስንፍንኡ ይዛረብ እዩ። ኣነ እውን እዛ ነብሰይ ሰነፍ ምዃና ኣይትፈልጥን። ብሰንኪ ስንፍናይ ዝመጸ እዩ ከኣ እዚ። እሞ ሕጂ ደኣ እንታይ እዩ ዝግበሮ? ሳሌም፣ ከይድኪ ኣብ ብርካ ተንበርኪኪ ይቕረ በልያ። እወይ። ደንጒኻ። ኢንተርኔት እዩ ስሒልኒ ጸኒሑ። ሰሊጥካ ዶ? እዋ፣ ሰሊጡ ኣሎ። ንኽልቲኦም ረኺበዮም። እቲ ገያሻይ ጽባሕ ክኸይድ እዩ። ኩሉ ወረቓቕትኻን ባንኪ ሕሳብካን ምስኡ ክነማልኦ ኢና። እሙን ድዩ? ኣንታ ኣሮን፣ ክንደይ ግዜ እየ እሞ ክነግረካ? እሙን ድየ ዝብለካ ዘለኹ። እሙን እዩ። እቲ ሰብ ብዙሕ ግዜ ምሳይ ሰሪሑ ኣሎ። ፓኪስታናዊ እውን ከምኡ ምሳይ ሰሪሑ ኣሎ። እሙናት እዮም፣ ቅሰን። ሰሚዕካ ኣለኻ? ነዘን ማሽነሪታት እዚኤን ንዕድገሉ ዋጋ ብጀካና ወላ ሓደ ሰብ ክፈልጥ የብሉን። ከምቲ ዝበልኩኻ ኸኣ ክልተ ረሲት ተዳሎ። እታ ሓንቲ ረሲት ኣነ ጥራይ ዝፈልጣ ምሳይ ጥራይ ትቕመጥ። እታ ሓንቲ ኸኣ መንግስትን እዞም ገዛን ዝፈልጡዋ። ቅሰን። በስ ቅሰን። እቲ ፍልልይ ገንዘብ ኣብ ውሽጢ ኣርባዕተ መዓልቲ ኣብቲ ናይ ደገ ሕሳበይ ክኣቱ ክኽእል ኣለዎ። ካልእ፣ እዞም ትልእኾም ዘለኻ ሰባት፣ ኣነ ይልእኸካ ከም ዘለኹ ማንም ሰብ ክፈልጥ የብሉን። ዋላ እውን ሙሴ ሓወይ እየ ዝብለካ ኣለኹ። ዋላ ሓደ ሰብ ክፈልጥ የብሉን። ካብ ክልቴና ክትወጽእ የብላን እዛ ጉዳይ እዚኣ። እንደገና ዝጎደለ ሰነዳት እንድሕር ኣልዩ ኮይኑ ኸኣ ቀልጢፍካ ንዓይ ትሕብረኒ፣ ኣነ ከረክበካ እየ፣ ከምጻልካ እየ። ኦኬ፣ ርዱእ። ቻው። ባኒቲ ኢኺ ደሓን ደኣ እተዊ። እንታይ ገይረ? ዋ፣ ሓቁ እንዲሞ። ንኽልቴና ደላልኽና እኮ ንስኺ ኢኺ። ዋ፣ እሞ ሎማዓንቲ ዳይ ከፍል ነይ በለኒ፣ እ? እዛ ግብጃሲ ናብ ሓዲኹም እያ ክትዘጥጥ። ኣጆኺ፣ እዚ ደኣ ብጣዕሚ እንድየ ተሓጒሰ ዘለኹ። እ? እዚ ደኣ ግደፍዮ፣ እዚ ግብጃ እዚ ናተይ እዩ። ኣድላይ ተኾይና ከማን ክንቅጽል ኢና፣ እንታይ ግደፍ። ኦ፣ ቴንክ ዩ። ተሓጒሰ እየ ዘለኹ። ስምዒ እንዶ ወሊደይ፣ ብዛዕባ ስራሕ እንታይ ጌርኪ? ገለ ተስፋ ረኺብኪ ዶ? እዋይ፣ ስጋብ ሕጂ እኮ ወላ ሓንቲ ተስፋ ኣይረኸብኩን። ዝመጸኒ ስራሕ ግን ድልውቲ እየ ዘለኹ። ከምዚ ቅድሚ ሕጂ ዝተምሃርክዮ ገለ ከምዚ ሞያ ገለ ኣለኪ ዶ? እዋይ፣ ወሪድና። ዋላ ሓንቲ ሞያ የብለይን፣ ሙሴ ሓወይ። ሙሴ ሓወይ፣ ኣብዚ ህይወት እንድሕር ኣቲኻ፣ ዝኾነ ሞያ ይኹን ትምህርቲ ክትገብር ኣዝዩ ከቢድ እዩ። ማለት ኣብቲ ባሕሪ ምስ ኣተኻ ክትወጽእ ብጣዕሚ እዩ ከቢድ። ደሓን ኢደይ፣ ንስኺ ዝከኣለኪ ግበሪ። ኣነ ከኣኒ ኣብ ጎንኺ ኣለኹ፣ ክሕግዘኪ እየ። ዓቕመይ ዘፍቅዶስ ኩሉ ክገብረልኪ እየ። እዋይ፣ ናተይ እኮ ርበይኒ። ትፈልጥ፣ ነዚ ህይወት እዚ ክኣትዎ ኢለ ሓሲበዮ እየ ዘይፈልጥ። እቲ ትምህርተይ ወዲኤ ሳይኮሎጂስት ክኸውን ብጣዕሚ እዩ ባህጊ ነይሩኒ። ሙሴ ሓወይ፣ ብሰንኪ ጸገም ግን ክውዳእ ኣይከኣልኩን። ሊድያ፣ ከይነገርክኒ ከለኺ ኣብ ገጽክኒ እየ ዝግንዘቦ ዘለኹ። ክሓተኪ ዶ፣ ናይ ትምህርቲ ዕድል ተትረኽብስ ምተማሃርኪ ዶ? ማለት ናብ ትምህርቲ ዓለም ተመሊስኪ? እዋእ፣ ኣታ ሙሴ፣ እዚ ደኣ እንታይ ሕቶ ደሊኻሉ? ምተማሃርኩ ጥራሕ። ግዳ በየናይ ኣጋር ኣሰጋጋር ድዮም ድብሉ? እቲ ናብራ ኸሞ። መጀመርያ እኮ ርእስኻ ክቐስን ኣለዎ። ይርዳእኒ ሊድያ፣ ክታይ ግበሪ። ንስኺ ዝከኣለኪ ግበሪ። ኣነ ከኣኒ ኣብ ጎንኺ ኣለኹ፣ ክሕግዘኪ እየ። ዓቕመይ ዘፍቅዶስ ኩሉ ክገብረልኪ እየ። እወ፣ እንታይ ደኣ እንዳተሓጋገዝካ እዩ። ሊድያ፣ ትፈልጢ ኢኺ ምሽ? ሙሴ ካብዚ ህይወት እዚ ንኽወጽእ፣ ኣብ ዘለኽዎ ደረጃ ንኽበጽሕ ብጣዕሚ እዩ ሓጊዙኒ። ሙሴ ሓወይ፣ ኩሉ ግዜ እየ ዘመስግነካ። ባኒተይ፣ እንታይ ገይረልኪ? እወ፣ ፈልጥ። ወረ ሎምስ ትፈልጢ ባና? በቃ፣ ስራሕስ ብጣዕሚ እየ ጸሊኤዮ። ካብዚ ህይወት እዚ ክወጽእ ብጣዕሚ እየ ዝደሊ ዘለኹ። እንታይ ድዩ ውድደይ ማለት ኣብቲ ህይወት ከሎ ከምኡ ኢለኒ ከይትብሊ እምበር ይሕሸኪ። ምክንያቱ እዚ ህይወት ብቐሊሉ ስለ ገንዘብ ትገብረሉ ብጣዕሚ እዩ ደዕሽወካ። ደሓር ካብኡ ተኣቲኻ ከምዚ ካልእ ስራሕ ዘሎ ኮይኑ ይስምዓካ እዩ። ወረ ርእስኻ ዝተርፍ በሰላ ኣሎ። ሓንሳብ ረኺሰ ኢልካ ስለ ትሓስብ ካብቲ ህይወት ክትወጽእ ትሓስቦ እዩ በቃ ዘፍርሓካ። ኣዚኻ ኢኻ ተስፋ ዝቖርጽ። ዝኣልየካ ሰብ ትደሊ። እሺ፣ ደጋፊ ብጣዕሚ ኢኻ ትደሊ ሙሴ ሓወይ። እዋይ። ኦይ። ሕጅስ ናይ ብሓቂ ኣኾራ ዘላ ማለት ድዩ? መቸም ባና ሓፍተይ ተምጺኣ ከኣ ኣይትከኣልን እያ። ኦ፣ እዛ ጉዳይ ከይወዓለት ከይሓደረት ገና ክትገብር ኣለኒ። ክሓተካ ኣሎ ሙሴላ። እንታይ ኢሉ ሊድያ? ሊድያ ሕቶ ክትፈትዊ? ዋ፣ እሄ፣ ደይ መዕለሊ ኮነና ኢለ እየ። ሙሴላ፣ ዓርኪ ወይ ገለ ተላትካሲ፣ ስለምንታይ ናብዚ ነገር እዚ ትኣቱ ክብለካ ኢለ እኮ እየ። ይቕሬታ ደኣ፣ ደፊረ ከይክውን እምበር። ጸገም የብሉን፣ ግን፣ እውይ፣ ከባድ ሕቶ ድየ ሓቲተ? ሽኮር እዚኣ ከባድ ጥራሕ ዘይኮነት ደኣ። ከባድ ኣይኮነትን። ክገርመክን ዋላ መስተ እንዳጨወም ከይዶም ተገለስ፣ ኣብ ከምዚ ዓይነት ህይወት ብዙሕ ግዱስ ኣይኮንኩን። እዚ ሪሌሽንሺፕ ገለ ዝበሃል ማለት እዩ። እዋ፣ ስለምንታይ? ብዙሕ ክዝክሮ ዘይደሊ ነገራት ኣሎ። ከምዚ ንስኽን ሕጂ ግርህ ኢልክን ኩሉ ህይወት እንዳዕልካንሲ፣ ኣነ ዘዕለልኩን ጉዳይ ኣሎ። ቀደም ዓርኪ ነይራትኒ። ማለት ኣነሲ በዳሊ ዘይኮነስ ተበዳሊ ክኸውን ዘጋጠመ ነገር ምስ ኣጋጠመ እየ ከምኡ ኮይነ። ሙሴ ሓወይ፣ ሓቅኻ እንዲኻ። ተበዳሊ እምበር በዳሊ ክትከውን የብልካን። በዳሊ እንድሕር ኬንካ ኩሉ ግዜ ኣእምሮኻ ቅሱን ኣይኮነን። ሓቅኻ ኣለኻ ሙሴ ሓወይ። ልክዕ ኣለኺ ባኒተይ። ይገርመኪ እዩ፣ ኣብ ዘይትምኒት ትምኒት ትበሃል ዓርኪ ነይራትኒ። ኣብ ሃይስኩል ኢና ተራኢድና። ብጣዕሚ እየ ዘፍቅራ ነይረ። በቃ እንታይ እሞ ክብለኪ እየ፣ ልበይ ኣውዲቐ ምሻለ። ግን እንታይ እሞ በቃ ዋላ ኣዕሩኽተይ ዝበሉኒ ዋላ ካልኦት ሰብ ዝበሉኒ ዋላ ሓንቲ ኣይኣምንን ነይረ። ንዓ ምስ ኣፍቀርኩስ ዋላ ሓንቲ ካልእ ኣይጠመትኩን። ግን እንታይ እሞ እዚ ኩሉ ተኣሚነ ቅድሚ ሰብ ተመኪሐላ መልሓሰይ ይሒኻትኒ። እዋእ፣ እንታይ ድያ ገይራትካ? ኣይ፣ ይገርመክን እዩ። ኣነ ብፍቕሪ ዓዊረ ባዕለይ መኪና ገዚኤላ። በታ ዝገዛእኩላ መኪና፣ መኪና ኮይና ምስ ካልእ ሰብ ክትሰዓም ብዓይኒ ነይረ። እቲ ኩሉ እቶም ኣዕሩኽተይ ዝብሉ ነበሩ፣ ወላ ሓንቲ ዘይኣምን ነይረ። ብዓይኒ ምስ ረኣኹዋ ግን በቃ ናይ ክንደይ ዓመት ዘዛተኽዎ ፍቕሪ ብሓንሳብ ፋሕ ኢሉ። ብድሕሪኡ ኸ ተራኺብኩም ትፈልጡ? ብጣዕሚ ስለ ዘፍቅራ ነበርኩ፣ ንሳ ይቕረ ከይበለትለይ ከላ፣ ኣነ ባዕለይ ይቕረ ኢለላ። ክገርመ ግን፣ ንሳ ግን ንዓይ ተመሊሳ ባዕላ ኮይናትለይ። ምስቲ እቲ ወዲ ኣብቲ መኪና ዝሰዓም ነበረ ምሳ፣ ምስኡ እምበር ምሳኻስ ወላ ሓንቲ ፍቕሪ የብለይን ኢላትኒ። እዋይ፣ እሞ ብድሕሪኡ ኸ? ብድሕሪኡ ኣይጸንሐትን። ምስቲ ዝበልኩኽን ወዲ ምስኡ ተመርዓ። ተመርዓ? ኣሰንቢዱኪ ዶ? ንዓይ እውን ብፍቕሪ ምስ ተጠለምኩ፣ ኣብ ፍቕሪ ዝበሃል የለን ዝብል ኣመል ኣብጺሓትኒ። ግን ክሓተካ ኣሎ ሙሴላ፣ በቃ በታ ብድሕሪ ምርኻብኩምሲ ካልኣይ ግዜ ክትራኸቡ ይከኣልኩም እንዲኹም? እንታይ እሞ፣ ዋላ ኣነ ምስቲ ዝነበረኒ ፍቕሪ ክረኽባ ተደለኹ፣ ክረኽባ ኣይከኣልኩን። ሙሴ ሓወይ ከቢድ እዩ። እዚ ኣሚንካ የጥለምካ። ይገርመኪ እዩ። በዝን ወዲ ከምዚ ዝኣተወ ምሰለሉ፣ የለዋት በቃ ሲንግል ኮይነ ተሪፈ። ኣብ ፍቕሪ ይኣምን፣ ኣብ ገለ ይኣምን ማለት እዩ። ከምኡ ትበል ሙሴላ ሓወይ። ኣብርሃም ኣፈወርቂ እንታይ ድዩ ዝብል? ሸውዓተ ግዜ ተወደቕካ፣ ሸሞንተ ግዜ ትትስእ ዶ ኣይኮነን ድብል? እቲ ዘጋጠመካ መምሃሪ ክኾነካ እምበር፣ ርእስኻ ተድንን የብልካን። ሓቂ ሕጂ ዶ ክሓብኣልክን ኮይነ፣ ኣብቲ መጀመርያ ብጣዕሚ እዩ ከቢድኒ ነይሩ። ሕጂ ግን ኣለኹልክን፣ ኣምላኽ ይመስገን፣ ናብ ንቡር ህይወተይ ተመሊሰ ኣለኹ። ግን ወላ በጋጣሚ ገለስ ተራኺብኩም ኣይትፈልጡን ኢኹም? ሓደ መዓልቲ እኮ ረኺበያ ነይረ። ማለት ኣብ መገዲ ማለት ክልተ ቆልዑ ገለ ሒዛ ኣብ ሓደ ቡቲክ ትሰርሕ ከም ዘላ እውን ፈሊጠ ኣለኹ። እውይ፣ እውይ፣ ዓቕሊ ዘለካ፣ ከምኡ ግን ዘይትመስል። ክገርመኪ ሊደይ፣ ዓቕሊ ዝበሃል የብለይን። እንታይ እዩ ኮይነ ግን ኣብኣ በጺሐ፣ በቃ ገለ ዓይነት ዓቕሊ እየ ገይረ። ከምቲ ዝበልኩኺ እዩ። እዚ ኩሉ ውዓይ ኣብኣ በጺሐ በረድ ኮይነ። እዋይ፣ ግን ተጋግየ። ኣብዚ ሎሚ ግዜ ዘፍቅረካ ወይ ተፍቅሮ ክትረክብ እኮ ዓቢ ጸጋ እዩ። እንታይ ፈሊጠ ኢልክኒ ኢኺ ሊደይ? ኔላኪ በቃ እዚ ፍቕሪ ዝበሃል ካልኩሌሽን እኮ ጠፊኡና። በቃ ሲንግል ኮንካ ምስዚኣ ጥራሕ ኮይና እታ ህይወተይ። ባኒ ትዳ እንታይ ከሳይክላ? ሙሴ ሓወይ፣ ዝተጎድአ ልቡ ትድብስ፣ ኣምላኽ ርከበሉ ኢለስ ክጽልየልካ ጸኒሐ። ይበሉ ስላሴ። ኣሜን በላታ። ኣሜን። ደሓን ዲኻ ኣብርሃም ሓወይ? ኣሻቒልካኒ እኮ። ደሓን፣ ደሓን፣ ደሓን። እንታይ ዲኻ ክትደሊ መሲልካ? መቸም ኣነ ንስኽን ማዕረ ክንደይ ከም ንፋቶ መስካሪ ዘድልየኪ። በዚ እየ ኸኣ ዝኾነ ኣብ ልዕሌኺ ክፉእ ነገር ክርኢ ከለኹ ከይወዓልኩ ከይሓደርኩ ዓገብ ዝብለኪ። ንስኺ እውን ልዕሊ ኣባይ ሕማቕ ነገር ክትርኢ ከለኺ ብዘይ ስክፍታ እንዲኺ ዓገብ ትብልኒ። ኣታ ብርሃን ሓወይ፣ እዚ ደኣ እሞ እንታይ ዘጠራጥር ኣሎ? ከምኡ ሳላ ዝኾንና ኸኣ ክሳብ ሕጂ ብስኒትን ፍቕርን ንነብር ኣለና። እወ፣ እወ። ከምኡ ስለ ዝኾነ እየ ኣነ ሰብ ከይሰምዖ ከሎ ሕጂ ምሳኺ ክላዘብ ኣብዛ ስራሕ መጺአ ዝዛረበኪ ዘለኹ። እንታይ ድዩ? እንታይ ዲኻ ኮንካ? እንታይ ድየ ክብለኪ ደልየ መሲለኪ? ትፈልጥዮ እኮ ዝብል እምነት የብለይን። ግን ብዛዕባ ሰናይ ክዛረብ። ሰናይ? እወ። ሰናይ ወዲ ተኾይኑ ድዩ? መቸም ሰናይ ድላይ እንተበልኩ ከም ወዲ መሬት ኣብ ዕቤቱ ጽቡቕ መጻኢኡን ኣብ ግምት ኣእትየ ደኣ እምበር ካብ ዝኾነ መደባቱ ከሰናኽሎ ክፉእ ሓሲበ ዝዛረብ ከም ዘየለኹ ክትርድእለይ ይደሊ። ኣንታ ብርሃነ፣ እዚ ደኣ እሞ እንታይ ዘጠራጥር ኣለዎ? እንታይ ኢኻ ግደጋ ንገረኒ እንዶ እንታይ እዩ? ለምለም ሓፍተይ፣ እታ ኣብ ስራሕ ምስኡ ትሰርሕ ጓል ዓርከይ ትፈልጥያ እንዲኺ። ዋ፣ ብርሃነ፣ ጽቡቕ ገይረ ኣብ ትሕቴና ትሰርሕ ዘላ ደኣ እሞ ተባሂለ ይፈልጣ። ንዓ ንሰናይ ሓርየሉ። ሕራይ። ቅድሚ ሕጂ እውን ትዝክሪ ኢኺ። ኣብ ገዛ መጺአ ኣውኪኤልኩም ነይረ። እወ። እሳ እውን እዛ ቆልዓ ነዚ ጉዳይ እዚ ቅርብቲ እያ ዘላ። ሕራይ። እንተኾነ ንሰናይ መደባቱ ክፈልጥ ኢለ ኣብ ዝሓተትኩሉ ሓደ ዘይተጸበኽዎ ነገር ኣጋጢሙኒ። ሰናይ ሰላማዊ፣ ስነ ስርዓት ዘለዎን እሩም ሰብ ደኣ እምበር ብኻልእ ስለ ዘይፈልጦ እዩ ገሪሙኒ። ሰብ ነገር መስተንክር እዩ ጉዳም ዘሕዝን ዘብኪ ሰኣን ሓደ ለባም ዝመክር ዝኣሊ ኣዕዋፍ ተዳኺቶም ብንዋይ ዝሰሊ ክናኸሱ ውዕሉ መዓልቲ መዓልቲ ካብ ሓድሕድ ይገድፉ በትኪ ወዲ በትኪ መስተንክር እዩ ጉዳም የሕዝን የብኪ። ሓደ ካብቲ ሓደ ምሒር ዝገደዱ መሬት ከይወግሐ መጋርያ ዝኣጉዱ ሰኣን ስኒት ፍቕሪ ገዛ ብገፊሑ ሕጂ ድሞ ሓይሽ እምቦኦም ፈሪሱ ሽሻይ እናፈሰሰ ጎደሎ ዘይብሉ በዚሑ ስስዐ ንዓይ ንዓይ ይብሉ ኣመና ጭካኔ ገበናዊ ተግባር ከብድኻ ክትመልእ ብሓሶት ምምስካር። መስተንክር መስተንክር ናይዛ ዓለም ነገር መስተንክር መስተንክር እዩ ናይ ወዲ ሰብ ነገር ናይዛ ዓለም ነገር ጉዳም እዩ መስተንክር ናይ ወዲ ሰብ ነገር ጉዳም እዩ መስተንክር። መስተንክር መስተንክር ናይዛ ዓለም ነገር መስተንክር መስተንክር እዩ ናይ ወዲ ሰብ ነገር ናይ ወዲ ሰብ ነገር።